ክንስዝን ከለና ሓደ ቃል ከንብብ እየ። ኣብ ካልኣይ ዜና መዋእል ምዕራፍ 20። እግዚኣብሔር ይመስገን። ሃሌሉያ። እግዚኣብሔር ይመስገን። ካብ ፍቕዲ፣ ሃሌሉያ፣ 25 ከንብበልኩም እየ። ንኽብሪ ኣምላኽ ጠጠው ኢልና እንከለና ነዚ ቃል እዚ ኣንቢብና ኣብቲ ዝቕጽል ፕሮግራም ክንከይድ ኢና። እግዚኣብሔር ይመስገን። ዮሳፋጥን ህዝቡን ነቲ ምርኮ ክገፉ ምስ መጹ ኸዓ ኣብ መንጎ እቶም ሬሳታት ብዙሕ ሃብቲ ነበረ ይብል። ኣሜን። ብዙሕ ሃብቲን ገንዘብን ክቡር ኣቑሑን ረኸቡ። ምጽዋሩ ክሳዕ ዝስእኑ ንርእሶም ሓፈሱ። እቲ ምርኮ ብዙሕ ነበረ እሞ ሰለስተ መዓልቲ ክገፍዎ ወዓሉ። በታ ራብዓይቲ መዓልቲ ድማ ኣብ ለሰ በራካ ተኣከቡ። በታ ራብዓይቲ መዓልቲ ድማ ኣብ ለሰ በራካ ተኣከቡ። ኣብኣ ኸኣ ንእግዚኣብሔር ባረኽዎ። ስለዚ ስም እታ ቦታ እቲኣ ክሳዕ ሎሚ ለሰ በራካ ኢሎም ይሰምይዋ ኣለዉ። እግዚኣብሔር ኣምላኽና ናይ ነገስታት ንጉስ፣ ናይ ጎይቶት ጎይታ፣ ኣብ ዘይቅረብ ብርሃን ትነብር፣ ልበይን ልቢ ኣሕዋተይን ግን መንበሪኻ መርገጺኻ ክኸውን ዝፈቐድካ ኣምላኽ ክብሪ ንበካ ኣለና። ከም ወትሩ ንስኻ ኣብ ማእከልና ንጉስ ክብሪ፣ ኣብ ከባቢና ድማ ቀጽሪ ሓዊ ኢኻ እሞ ነመስግነካ ኣለና። በኢየሱስ ክርስቶስ ያው ስም ሎሚ ድማ ጎይታየ፣ ብኣይ ሓሊፍካ ንልቢ ኣሕዋተይ ዘጽንዕ ዘበርትዕ እግዚኣብሔር ወይ ንዓኻ ንኽብርን ምስጋናን ዝኸውን እግዚኣብሔር ወይ ኣብ ጽላት እምኒ ዘይኮነስ ኣብ ጽላት ልቦም ተጻሒፉ ዝነብር ወትሩ ከም ወርቂ ኣብ መከረኦም እናተኾልዐ ዘጽንዖም ዘሳግሮም መለኮት ዘለዎ መንፈስን ህይወትን ዝሰነቐ ቃል ክትዛረበና ንጽሊ ኣለና። ኣቦ፣ ሃሌሉያ፣ ሃሌሉያ። ሰብ ካብ ርእሱ ኣይብርትዕን እዩ፣ ብኣኻ ንብርትዕ ንጸላእትና ከኣኒ ንስዕሮም ተባሂሉ ከም እተጻሕፈ ሎሚ ኣቦ ዘበርትዓና ቃል፣ ሎሚ ዘተንስኣና ቃል፣ ሎሚ ኣብ ቅድሚ ጸላእትና ደው ዘብለና ቃል፣ ሎሚ ንዓኻ ንኽብርን ምስጋናን ዝኸውን ቃል ስለ ትዛረበና ነመስግነካ። በኢየሱስ ስም ንዓይ ንባርያኻ ድማ ከም እተቐደሰ ኣቕሓ ስለ ትጥቀመለይ ጎይታየ፣ ንኻፍርናፍረይ ቀፊር ጌርካ ብኣይ ሓሊፍካ ንርእሰይ ኮነ ነዚ ህዝቢ እዚ ስለ ትዛረቦ ነመስግነካ። በኢየሱስ ክርስቶስ ያው ስም ኣሜን። ብኽብሪ ተቐመጡ። ሃሌሉያ። ንገጽካ ብትብዓት ክርእዮሲ ናብ መቕደስካ ምእታው ኮይንለይ። ፕሬዝ ጋድ። ኣብ መቕደሱ። ናይ ሎም መዓልቲ ኣርእስቲ ትምህርትና ዳርጋ ሓውሲ መቐጸልታ ናይቲ ኒው ይር፣ ከምኡ ድማ ቅድሚ ክልተ ሰሙን ኣብ ዙም ዝተምሃርናዮ። ሃሌሉያ። ናይቲ ፕሬዝ ኤንድ ወርሽፕ ድብል ኮይኑ ናይ ሎም መዓልቲ ግን እዚ ኣርእስቲ እዚ ሂበ ኣለኹ። ለሰ በራካ ኢለ ኣለኹ። እስኪ ለሰ በራካ እስኪ በሉ። ኣምላኽ ይመስገን። ኣጆኹም። ኣሜን። ኣብቲ ትግርኛና እውን ተጻሒፉ ኣሎ። ናይ ዕብራይስጥ ቃል እዩ ብርግጽ፣ ግን ኣምላኽ ይመስገን ምስ ትግርኛና ተመሳሳሊ ዝምድና ኣለዎ። ለሰ ባራካ። እስኪ ለሰ ባራካ በሉ እስኪ። ፕሬዝ ዘ ሎርድ። ታናማ ኩፓርዳ። ኢየሱስ ክርስቶስ ጎይታ እዩ። እዚ ቃል እዚ ኣብዚ ከንብበልኩም ከም ዝጸናሕኩ ኣብ ካልኣይ ዜና መዋእል ኣብ ምዕራፍ 20 ካብ ፍቕዲ 25 26 እየ ኣንቢበልኩም። እዛ ቃል እዚኣ ድማ ኣብ ምዕራፍ 20 ፍቕዲ 26 ትረኽብዋ ማለት እዩ። ለሰ ባራካ። ኣሜን። ኣምላኽ ይመስገን። ስለዚ እምበኣረይ ካብቲ ሓደ ሎም መዓልቲ ንሪኦ ረብሓታት ኣምልኾን ምስጋናን ኮይኑ እግዚኣብሔር ይመስገን። ሃሌሉያ። መለኮታዊ ድኾነን፣ ሃሌሉያ፣ ግኡዛውን ድኾነን በረኸት ናብ ቤትካ የምጽእ እዩ ብዝብል ኣርእስቲ ክንርኢ ኢና። ለሰ ባራካ። እስኪ ለሰ ባራካ በሉ እስኪ። ኣምላኽ ይመስገን። እስኪ ትግርኛ በቃ ለሰ በረኸት ማለት እኮ። በቃ በአማርኛ ምንድን ነው የሚባለው? የበረከት ሸለቆ። ጎይታ ይባረክ። ለሰ ባራካ። እግዚኣብሔር ይመስገን። እዚ ጽሑፍ እዚ ያው ብዙሕ ግዜ ኣንቢብኩምዎ ኣለኹም። ከምኡ ድማ ኣብ ኒው ይር ተናኺፈዮ ከም ዝነበርኩ፣ ጎይታ ይባረኽ። ናይ ኒው ይር ዝነበረ ጥቕስና ዝክርዋ ኢኹም። ካልኣይ ዜና መዋእል ኢልና ኣዝባር ጌርና፣ ኣምላኽ ይመስገን። ሃሌሉያ። ባ ስለዚ ካልኣይ ኢልና ኣዝባር ጌርና፣ ሽዑ ኸዓ ዜና ኢልና ኣዝባር ጌርና፣ 2022 ኢና ጌርና። እዚ ሪመምበር ኢት? 2022፣ እሳ ዓመታዊት ጥቕስና፣ እግዚኣብሔር ይመስገን። 2022 እያ ትብል፣ 2022 ማለት እዩ። እግዚኣብሔር ይመስገን። 2022። እታ ጥቕሲ ኣጋጣሚ እያ ምስ ጸሓፍክዋሲ፣ ዋው፣ ልክዕ መጺኣትለይ ማለት እዩ። ስለዚ በቃ እግዚኣብሔር ኣይተጋገየን፣ ናይዛ ዓመት እዚኣ እዛ ጥቕሲ ከም ድሃበኒሲ ኢለ፣ ጎይታ ይመስገን። ብብዙሓት ድማ ኮንፈርሜሽን ረኺብና። እዚ ዓመት እዚ እስኪ it's a year of praise and worship። ኣምላኽ ይመስገን። ክብሪ ንጎይታ ይኹን። ሃሌሉያ። እሺ፣ እዚ ታሪኽ እዚ ካብቶም ኣብ መጽሓፍ ቅዱስ በቃ ዘገርም ተወሪቑ ንረኽቦ ጽሑፍ እዩ። እዚ ታሪኽ፣ እዚ ምዕራፍ 20 ከተንብቦ ከለኹም ኣነ ኩሉ ሳዕ ልበይ ሓፍ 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 ይብል። እግዚኣብሔር ይመስገን። ገለ ስቴፕስ ክበኩም እየ። መጀመርያ ንጉስ ኢዮሳፋጥ ናይ እስራኤል፣ ናይ ይሁዳ ንጉስ ማለት እዩ። ብጣዕሚ ብሩኽ ብለስድ ዝኾነ ንጉስ እዩ። እግዚኣብሔር ይመስገን። ታሪኹ ኣንብብዎ ኢኹም። ካልኣይ ዜና መዋእል ካብ ምዕራፍ 16፣ 17 ኣትሒዙ ኣሎ ታሪኹ። It's amazing። ካብ ነገስታት ይሁዳ እቲ ነጥቢ መቐይሮ ደምፀ ንጉስ እዩ። ብጣዕሚ he's so blessed። እና ሓደ ግዜ ግን ካብ ዓቕሙ ንላዕሊ ዝኾነ ሽግር ኣጋጢምዎ ማለት እዩ። እግዚኣብሔር ይመስገን። እና ታሪኽ ትንክፍ ትንክፍ ከብለልኩም እየ፣ ንመዘከርታ ድኣክል። ሽፍታ ደለኽዎ ሓሳብ ሃመር ክገብር እየ ማለት እዩ፣ ወይ ድማ ጸቂጠ ክዛረብ እየ። ኮነ ኸዓ ድሕሪ እዚ ደቂ ዓሞን እብል፣ ካብ ፍቕዲ 1 ጅምር ኣለኹም። ደቂ ሞኣብ፣ ደቂ ዓሞንን ምሳታቶም ድማ ካባታቶም ዓሞናውያን ንዮሳፋጥ ክዋግእዎ መጹ ይብል። ሪኹም፣ ሕጂ ኣብ ህይወት ክንነብር እንከለና ኩሉ ሳዕ ብድሆታት ኣለና። እዚ ክንክሕቶ ይንኽእል ኢና። የሱስ በዓል እንታይ ኢሉ? ኣብ ምድሪ ክሳዕ ዘለኹም እንታይ ኣለኩም? እስኪ ንገሩኒ። እስኪ መከራ ኣለኩም፣ ጸበባ ኣለኩም፣ ብድሆታት ኣለኩም። ኣነ እኮ ካብቲ ሓደ ንየሱስ ፍትው ደብለሉ ሓደ ዲፖርቶኮፖሳ ኣይሓሰወናን። He didn't cheat us። ብዙሓት ነቢያት ኢና በሃልቲ፣ ነናቶም መጽሓፍ ድጽሓፉ፣ ገሊኦም ካብ ሰማይ ወሪድና መጽሓፍና ገለ ድብሉ። I'm so sorry to say it, but they are cheaters። ኣሜን። ክውንነት ዘይብሉ በቃ ሓሶት፣ በቃ ሓሶት ምዃኑ በቃ ዋላ ሎጂካሊ ርኢኻ ትፈልጦ ነገር እዮም ጽሒፎም። ኣምላኽ የሱስ ግን እቲ ክውን ነገር እዩ ተዛሪቡ። ግን ከምኣ ኢሉ ወዲእዋ ተትኸውን ነይሩ እታ ጥቕሲ፣ it's very strange። የሱስ ግን እንታይ ኢሉ ምስ ኣምሲልኩም? But ኢሉ፣ I love it in English፣ ከምዚ ኢሉ cheer up ኢሉ። እስኪ cheer up እስከ በሉ፣ ዋላ ደሓን ዘይትፈልጣ ተኾን ጋዳ ኢንግሊሽ፣ እስኪ ከምኣ በሉ፣ cheer up በሉ። እስኪ በሉ፣ በሉ፣ ብሓንሳእ ኮይና ንስበኽ ኣሕዋተይ። ኣምላኽ ይመስገን። እስኪ በሉ ንጎረቤትኩም ዘሎ cheer up በሉ እስኪ። በቃ cheer up። በቃ ኣምላኽ ይመስገን። እንታይ ማለት እዩ መሲልኩም? Just relax። ሞርታ ማለት እዩ። ኣሜን። ሃሌሉያ። ታባዞ ማራንቲ ካምባ ሙዛ ፒሪቲ ሶኮል ተፎሳ። እንታይ ኢሉ የሱስ መሲልኩም? እስኪ cheer up ኢሉ። በቃ እንታይ ማለት እዩ መሲልኩም? በቃ እቲ ዘጋጥመካ ሽግር፣ መከራ፣ ገለሲ ክውሕጠካ ኢሉ ይኮነን ድመጽእ። እስኪ ንክርስቲያን እስኪ በሉ ኣሜን። ክውሕጦ ኢሉ ድመጽእ መከራ የለን በሉ። ኣይብላዕን እስኪ፣ ኣይብላዕን እስኪ በሉ። በቃ እስኪ ኣይብላዕን ይበሉ እስኪ። በቃ ክበልዓካ ኢሉ ዘእቲካ እስኪ መርዚ ኢኻ ንዕኡ እስኻ። እስኪ መርዚ እየ ኣነ በሉ እስኪ። ሰይጣን ዱቱ ኩቹ ቱርቱ ፑኩ ተደኣ ኢልካ ግደፍ ኢኻ ትብል። ፕሬዝ ጋድ። ኣሜን። ኣነ ኣይዋጻእካን እዩ ትብል። ኣሜን። እኔ ጋ ኣያዋጣህን በሉ። ፕሬዝ ጋድ። እስኪ ሪላክስ ኮንኩም በሉ እስኪ። ሰይጣን በሉ እስኪ። መሲልካ ኣሎ። ኣየዋጻእካን እዩ በሉ እስኪ። እስኪ ምሳይ ኣየዋጻእካን እዩ በሉ እስኪ። ኣሜን። ዝበልዓኒ ተመጺኻ በሉ እስኪ። ሃሌሉያ። መርዚ እየ ኣነ በቃ ንዓኻ ክምርዘካ እየ በሉ እስኪ። ክምርዘካ እየ እስኪ በሉ። ጎይታ ይባረኽ። ራባ ማዱሲ። ስለዚ እንታይ ይብል ዘሎ ናይ እግዚኣብሔር ኢየሱስ እንታይ ኢሉ ምስ but cheer up በቃ just relax በቃ ኣይትረበሽ፣ ኣይትረበሽ። በቃ ክበልዓካ ኢሉ ዝመጽእ የለን። በቃ ነበልባል ሸውዓተ ዕጽፊ ዋላ ነዲዱ ንዓኻ ኣይበልዓካን እዩ። እስኪ ኣየንድደንን እዩ እስኪ በሉ ኣሜን። እስኪ ይንደድ ግደፎ በሉ ኣሜን። እግዚኣብሔር ይመስገን። እስኪ ይንደድ ግደፎ በሉ። በቃ ዋላ ሰይጣን በቃ ከፈራርሓካ ከምኡ እዩ ድብል። ልክዕ ከም ዝጓዝም ኣንበሳ እኮ እዩ ድብል። ጸላኢ እኮ ካብቲ ሓንቲ ዝጥቀመላ ሲስተም እኮ እንታይ ደዳልኩምኒ ድምፂ እንታይ ገብረካ? ተራራይስ ገብረካ። ገለ ክብል ከሎ በቃ ኖ ኖ ኖ ኖ ኖ፣ ፕሬዝ ጋድ፣ ኣባይ ደሎ ኣንበሳ በል እስኪ በልዎ። ሰይጣን እኮ ባይ ዘ ወይ ሂዝ ኖት ኣንበሳ፣ ከም እዩ ድብል። እስኪ ከም በልዎ እስኪ፣ እስኻ በልዎ እስኪ ንሰይጣን፣ ፌክ ኣንበሳ ኢኻ በልዎ እስኪ። ናይ ኣንበሳ ጸጉሪ ተኸዲንካ ትመጽእ ፌክ ኣንበሳ ኢኻ በልዎ። ኣሜን። ኣብ ውሽጠይ ግን እስኪ በሉ ሃሌሉያ ሃሌሉያ፣ ናይ ይሁዳ ኣንበሳ ኣሎ ድብል ሰብ ኣሎ ምሳይ እስኪ በሉ። እስኪ ናይ ይሁዳ ኣንበሳ በልዎ። ሃሌሉያ፣ ናይ ይሁዳ ኣንበሳ በልዎ። እግዚኣብሔር እንታይ ድዩ ዝብለካ? ዝሐዳ ጸላይ ተላኢሉ ተላኢልካ እቲ መልኣኽ ቺር ኣፕ ይብለካ። ኣይትብከ። ኣሜን ዶ? እስኪ ኣይትብከ እስኪ በልዎ ጎረቤትኩም ደሎ። ኣሜን። ኣነ ምሳይ ዝሰብኽ ሰብ እደሊ ኣለኹ ሎም መዓልቲ። እስኪ ኣይትብከ በልዎ። እስኪ ኣይትብከ በልዎ። በቃ ኣለካ ጽሑፍ ኣይትብከ በልዎ። ፕሬዝ ጋድ። ናይ ጸላኢ ጉራ ኣየብኪኻ በልዎ። ኣሜን። ጠራዕራዕ ናቱ ኣየብኪኻ በልዎ። ጎይታ ይባረኽ። አማራ ሲመስል እንደዛ አለ። ተልባ ቢንጫጫ ባንድ መቆጫ ዲድ ክቹ። በቃ ኢየሱስ ክርስቶስ ጌታ ነው። ኣሜን። ተረዲኹምኒ? ጸላኢ ው ክብል ይኽእል። ግን እንታይ ድብለካ? ዋላ መልኣኽ እግዚኣብሔር እሞ ግደፎ ክንደይ ሰዓት፣ ዋላ እቲ መልኣኽ ቺር ኣፕ ኢልዎ ንዮሃንስ እንታይ ኢልዎ? ኣነ ድማ ብዙሕ እንታይ ገበርኩ ኢሉ፣ እስከ ንገሩኒ። ብዙሕ በኼኹ። እቲ መልኣኽ እንታይ ኢሉ ኢልዎ? ኣይትብከ፣ ቺር ኣፕ። እስኪ ቺር ኣፕ በልዋ እንደገና። እስኪ ቺር ኣፕ ኢልዎ። ኣለካ በቃ። ኣሜን። ነቲ መጽሓፍ ዝግንጽሎ፣ ነቲ ማሕተም ዝፈትሖ፣ በቃ ማንም ዘየለ ምስ ረኣኹስ ብዙሕ በኸኹ። በቃ ሓደ ሓደ ግዜ ነገራት በቃ ጽልምት ምት ምት ምት፣ በቃ ጸላኢ ከምኡ እዩ ዝገብረካ። በዚ ፈርዖን ኢሉ 430 ዓመት እንደጨነቐካ፣ በዚ በቃ ርኢኻዮ መወዳእታ ደይብሉ። ኣነ ዝከረኒ መጀመርያ ግዜ ንዓሰብ ድኸድኩሉ ብመርከብ ምስ ከድኩ፣ በቃ ምስ ተወሰነ ሰዓት ምስ ተጓዓዝናሲ ደንበር ደኸ ምድሪ ኣሎ እዩ። ቀይሕ ባሕሪ እኮ ቀጣን እኮ እያ። ርኢኹም ኣለኹም ኣብ ካርታ ክትሪኣ ከለኻስ ቀጣን እያ። ግን ደንበር ዶ እንታይ ትብል? ኣማዕዲኻሲ ባሕሪ በቃ መሬት ኣይትርእን ኢኻ። ደንበር ዶ። ስለዚ ደቂ እስራኤል ከ ርኢ ከብልዎ ከሎ ንየማን ገጾም ጥምት ተኢሎም ከምዚ ዋር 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 ድብል ምሻ ኣሎ ሓቀይ? ዋር ዋር ድብል ምድረ በዳ። እስከ ናብዚ ገጽካ ከተበልካ ከምዚ ክኸውን ከሎ ሽዑ ፕሬዝ ጋድ ኢድ ኣምላኽ ትመጽእ እያ። እስከ ኣሜን በሉኒ። በኢየሱስ ስም ኣይትረበሽ። እስኪ በቃ እስኪ ኣይትረበሽ በሎ ጎረቤትካ በል። እስኪ ኣይትብላዕን ኢኻ፣ እስኪ ኣይትረበሽ በሎ። እስኪ ቺር ኣፕ በሎ። ሃሌሉያ። እስኪ ቺር ኣፕ፣ ፕሬዝ ጋድ። እስኪ ቺር ኣፕ በሎ። እንታይ ደኣ ኣነ ዛሬ እስተ ክቕይራ ዶ ናብ ቺር ኣፕ ዶ ክወስዳ? ኢየሱስ ጎይታ እዩ። እስኪ ኣሜን በሉኒ። ኣይትረበሽ። ሰይጣን ኣንበሳ ኣይኮነን። እንታይ ደኣ ከም ኣንበሳ እዩ። ግን ምሳኻ ደሎ ናይ ይሁዳ ኣንበሳ በቃ። ካብቶም ምሳታቶም ዘለዉ ምሽ ድብል፣ ምሳታትና ደለዉ እንታይ ይገብሩ እዩ ድብል እስኪ? ይሕይሉ እዩ ድብል። ጎይታ ይባረኽ። በቃ ድረአ፣ በቃ ጸላኢ ድረአ እዩ ደምጽ። ዘይረአ ግን መለኮት ኣሎ ምሳኻ። እስኪ ኣሜን ድብለኒ ሰብ ኣሎ? በቃ እስኪ ኣሜን ድብለኒ ሰብ ኣሎ? ክፍለ ሰራዊት ሙሉእ ከቢብካ ክኸውን ይኽእል እዩ። ኣሜን። ክፍለ ሰራዊት ሙሉእ ከጽንተካ ከቢብካ ክኸውን ይኽእል። ብስጋ ምስ ረኣኻ መሰንብደካ እዩ። ብስም የሱስ ሎሚ ግን ኣዒንትኹም ይከፈታ። እስኪ ኣሜን ድብል። እስኪ ኣዒንተይ ክኸፈታ እየን በሉ። ኣሜን። ኣነ ክብሩ ክርኢ ድብል ሰብ ኣሎ? ኣዒንተይ ክኸፈት እዩ። ኣምላኽ ይመስገን። ኣነ ግና ሓዊ ሓዊ ዝጨኑ ኣፍራስ ሰረገላታት ክርኢ ድብል ሰብ ኣሎ? ኣነ ግና ሎም መዓልቲ ኣዒንተይ ክኸፈት እዩ። ካብቲ ከቢብኒ ዘሎ ኣብ ውሽጠይ ዘሎ ከም ድሕይል ክፈልጥ እየ ዝብል ሰብ ኣሎ? ኣነ ግና ሎሚ ሃሌሉያ ብድሕረይ ጭፍራ ግብፃውያን ብቕድመይ ባሕሪ ብየማነ ጸገመይ ምድረ በዳ እኳ እንተኾነ ግን ሃሌሉያ ኣብ ውሽጠይ ግን በትሪ ኣምላኽ ኣለኒ። ኣብ ውሽጠይ ግን ስም የሱስ ክርስቶስ ኣለኒ። ተመቐል ምስ በልክዎ ድምቀል ሃሌሉያ መለኮታዊ ንፋስ ኣምላኽ ድጽውዕ በትሪ እግዚኣብሔር ግን ኣብ ኢደይ ኣለኒ። እቲ ባሕሪ ክወቕዖ ድብል ሰብ ኣሎ? ሃሌሉያ ግሎሪ። ነቲ ባሕሪ ወቕዖ ድብለና ንፋስ መጸ። ሙሉእ ለይቲ ድማ ነቲ ማይ እንታይ ገበሮ? መቐሎ። ኢየሱስ ጎይታ እዩ። ናይ ይሁዳ ኣንበሳ እንታይ ኢልዎ? ኣይትብከ። እቲ ሃሌሉያ እስኪ ኣይትብከ በሉ እስኪ። በቃ እስኪ ፕሬዝ ጋድ። እዛ ቃል እዚኣ ጥራሕ ክንብበልኩም እየ። ሾፍቲ ዋና ሓሳበይ ክምለስ እየ። እዚ ራእይ ዮሃንስ I love it። ምዕራፍ 5። ጎይታ ይመስገን። ሃሌሉያ። ሃሌሉያ። ፍቕዲ 3 እንታይ ነቲ መጽሓፍ እቲ ክግንጽሎ ወይስ ክሪኦ ኣብ ሰማይ ወይስ ርኣዮ ኣለኹም ወይ ኣብ ምድሪ ወይስ ኣብ ትሕቲ ምድሪ ሓደ እኳ ኣይተኻእሎን። ኣነ ድማ ነቲ መጽሓፍ ክግንጽሎ ወይስ ዝሪኦ ብቑዕ ሓደ እኳ ስለ ዘይተረኽበ ብዙሕ በኸኹ። ሓሙሽተ እንታይ? ካብቶም ሽማግለታት ሓደ ድማ ኣይትብከ፣ እንሆ እቲ ካብ ነገድ ይሁዳ ዝኾነ ኣንበሳ። እስኪ በሉ ኣሜን። እቲ ካብ ነገድ ይሁዳ ድኾነ ኣንበሳ፣ እቲ ካብ ነገድ ይሁዳ ድኾነ ኣንበሳ፣ እቲ ካብ ነገድ ይሁዳ ድኾነ ኣንበሳ፣ እቲ ካብ ነገድ ይሁዳ ድኾነ ኣንበሳ። ሰይ ኣንበሳ ማለት ከምዚ ናትካ፣ ጅግና ጅግና ማለት ከምዚ ናትካ። እስኪ በልዎ፣ ኣንበሳ ማለት ከምዚ ናትካ እዩ፣ ጅግና ጅግና ማለት ከምዚ ናትካ። እስኪ በልዎ፣ እስኪ በልዎ፣ እስኪ ንየሱሰይ። ኣንበሳ ማለት ከምዚ ናትካ፣ ጅግና ጅግና ማለት ከምዚ ናትካ እዩ። ኣሜን። እስኪ ናይ ይሁዳ ኣንበሳ ምሳይ ኣሎ እስኪ በሉ። እስኪ ናይ ይሁዳ ኣንበሳ ምሳይ ኣሎ እስኪ በሉ። ጎይታ ይባረክ። እንታይ ኢሉ ሽዑ? ካብቶም ሽማግለታት ሓደ ድማ ኣይትብከ፣ እንሆ እቲ ካብ ነገድ ይሁዳ ዝኾነ ኣንበሳ፣ እቲ ሱር ዳዊት፣ ነቲ መጽሓፍ ክግንጽሎ፣ ነቲ ሸውዓተ ማሕተም ከኣ ክፈትሖ ስዒሩ ኣሎ በለኒ። ሃሌሉያ። ኢየሱስ ጎይታ። እስኪ ሰዓሪ በሉ እስኪ። ስለዚ ራይ ንዮሳፋጥ ተግዳሮት ኣጋጢሞ። በቃ ኖርማል እንዳነበርካ ከለኻ፣ ሃገር ሰላም እዩ፣ ዓዲ ሰላም እዩ፣ ኩሉ ሻሎም እዩ እንዳበልካ ከለኻ፣ ብድንገት ግን ጸላኢ በቃ ደጻወደ መጻወድያ ከተፍ ይብል። ኣይትረበሹ። በቃ ኣምላኽ ይመስገን። ዮሳፋጥ ብርግጽ ይርብሽ እንድዩ፣ ግን እቲ ምርባሽኩምስ ግዜ ኣይውሰድ። ከምኣ ዶ ክብል? ኣሜን። መጀመርያ ክትብል ትኽእል ኢኻ፣ ግን ትብል ሽዑ። ኣሜን። ከምኡ እግዚኣብሔር ይመስገን። ናብ ዜና መዋዕል ክመልሰኩም እየ፣ ምዕራፍ 20። ጎይታ ይባረክ። ካልኣይ ዜና ምዕራፍ 20። እግዚኣብሔር ይመስገን። ፍቕዲ 1 እንዲና ደለ እንታይ ኢሉ? መጀመርያ ሽዑ በቃ ቁሩስ ዮሳፋጥ ከምዚ ኢሎም ዝነግርዎ ሰባት መጹ። ሽዑ ዮሳፋጥ ፈርሀ እሞ ንእግዚኣብሔር ክደልዮ ገጹ መለሰ። ኣብ ዘሎ ይሁዳ እውን ጾም ኣወጀ። ናምበር 1 ስቴፕ ረዲኹም ዘለኹም፣ ከምዚ ክጋጥመና እንከሎ እንታይ ኢና ክንገብር ዘለና መሲልኩም? ክንጸውም ንኽእል ኢና፣ ክንጽሊ ክንክእል ኢና፣ ግን ቀልጢፍና ናብ መወከሊና ንኺድ። ናምበር 1። እስኪ ብድሆ ከጋጥመካ ከሎ እንታይ ኢኻ ትገብር? ናምበር 1፣ ኣምላኽ ይመስገን። ከም ዘልኩም መጀመርያ ክሰንብት ትርብሽ ትኽእል ኢኻ። ስለ ንእሽተይ ዝተረበሽካን ዝተንበትካን ተሳዒርካ ማለት ኣይኮነን። ግን እንታይ ኢሉ? እስኪ ናምበር 1 ናበይ ከይዱ? እስኪ ንገሩኒ። ናብ መወከሊኡ ከይዱ። ጾም ኣዊጁ፣ ገጽ ኣምላኽ ደልዩ። እግዚኣብሔር ይመስገን። ካልኣይ ስቴፕ እንታይ ገይሩ ደኣልኩምኒ? ቃል ሒዙ መጺኡ። እስኪ ቃል እስኪ በሉ። እግዚኣብሔር ይመስገን። ሽዑ እንታይ ኢሉ መሲልኩም? ፍቕዲ 5፣ ዮሳፋጥ ድማ ኣብቲ ናይ ይሁዳን ናይ ኢየሩሳሌምን ማሕበር ኣብታ ቤት እግዚኣብሔር ኣብ ቅድሚ እቲ ሓድሽ ኣጸድ ደው በለ። ኣሜን። ኣብ ቦታ ጸሎት ተረኺቡ ማለት እዩ። ሽዑ እንታይ ኢሉ በለ ኸዓ? ወ እግዚኣብሔር ኣምላኽ ኣቦታትና፣ ንስኻ ዶ ኣይኮንካን ኣምላኽ ሰማይ፣ ንኹሎም መንግስታት ኣህዛብ ዝገዝእ ድማ ንስኻ ዶ ኣይኮንካን? ሓይልን ስልጣንን ከኣ ኣብ ኢድካ እዩ እሞ ክቃወመካ ዝኽእል የልቦን ኢሉ። ሶሪ፣ እንታይ ኢሉ? ኣብ ቦትኡ ምስ ተረኸበ፣ ቦታ ጸሎት ምስ ተረኸበ፣ ሰከንድ ስቴፕ እንታይ ኢሉ ተዳኢልኩምኒ? ዕቤቱ ነጊሩ። እስኪ ዕቤቱ እስኪ በሉ። ዕቤቱ። ሃዋርያት ልክዕ ከምኡ እዮም ገይሮም። ምዕራፍ 4 ግብሪ ሃዋርያት ተደኣ ኬድኩም፣ ምስ ኣፍርሕዎም፣ ምስ ኣፈራርሕዎም፣ ምስ ኣሰንበድዎም ተኣከቡ ብለና። ተኣኪቦም ድማ ሽዑ እንታይ ኢሎም? ወኣምላኽ ኢሎም። ኣሜን። እስኪ ወኣምላኽ ኢሎም። ሃሌሉያ። ዕቤት እግዚኣብሔር ተዛሪቦም። ኣብ ቦትኦም ተረኺቦም። ኢየሱስ ክርስቶስ፣ ግዜ ስለ ደይብለይ ኣንብብዋ ኢኹም ምዕራፍ 4 ግብሪ ሃዋርያት። እግዚኣብሔር ይመስገን። ሰከንድ ስቴፕ እንታይ ኢኻ ትገብር ተኣልኩምኒ? ዕቤት እግዚኣብሔር እዩ ተዛሪቡ። በቃ ግርምኡ፣ ዕቤቱ፣ ኩሉ ድኽእል፣ ኩሉ በቃ ኣብ ኢዱ ኣብ ምቁጽጻሩ ዝኾነ ኣምላኽ ከም ደለካ እንታይ ትገብር? ትዛረብ፣ ትፈልጥ። ሰከንድ ስቴፕ። እግዚኣብሔር ይመስገን። ሽዑ ቀጺሉ ኣምላኽ ይመስገን። ዋ ኣምላኽ ነቶም ኣብዛ ሃገር እዚኣ ተቐመጡ ዝነበሩ ኣብ ቅድሚ ኣህዛብ እስራኤል ዘባረርካዮም፣ ንዓኣ ኸኣ ርያም ኸኣ ንዘርኢ ኣብርሃም ፈታዊኻ ንዘለኣለም ዝሃብካዮ ንስኻ ዶ ኣይኮንካን? ኣብኣ ድማ ተቐመጡ፣ ኣብኣ እውን ንስምካ መቕደስ ሰርሑ። ከምዚ ኸኣ በሉ ኣብ ልዕሌና ኢሉ። በቃ ሽዑ ንኣምላኽ እንታይ ከዘክሮ ጀሚሩ መሲልኩም? ሳልሳይ ስቴፕ እንታይ ገይሩ ዳልኩምኒ? ኣምላኽ ቃል ተስፍኡ ከዘክርዎ ጀሚሮም። ክሕልወኩም እየ። ገጸይ ነደሊኹም በቃ ካብ ጸላእትኹም ከናግፈኩም እየ። ንጸላእትኹም ኣሕሊፈ ኣይሂበኩም እየ ኢሎም ዝተዛረብካዮሲ ቃል ኣለካ። ሶስተኛ ስቴፕ፣ ሳልሳይ ደረጃ እንታይ ዳልኩምኒ? ንኣምላኽ ብቃሉ ነዘክሮ። ናምበር 1 ኣብ ምንታይ? ኣብ ናይ ጸሎት ቦታ፣ ኣብ ናይ ጾም ቦታ ገጽ ኣምላኽ ምድላይ ንመጽእ። ሽዑኡ ንኣምላኽ ኩሉ ድኽእል ምዃኑ ነግሮ። ኤልሻዳይ ንርእስና ንነግራ። God is in control። ኣሜን። ሰይጣን ኣብ ሪሞት መን እዩ? እስኪ ንገሩኒ። ኣብ ሪሞት ኣምላኽ እዩ። ሳርፕራይዝ ንኣምላኽ የለ። እውይ መጺእኩም ዲታ ኣይብልኒ ኣምላኽ። ምሳይ ኣለኹም ዶ? ሰይጣን ኣብ ሪሞት መን እዩ? እስኪ ንገሩኒ። ኣብ ሪሞት ኣምላኽ። ሳልሳይ ሽዑኡ ንኣምላኽ ብቓሉ ኣዘኪሩ። ግዜ ከይወስደልኩም ክሕጽረልኩም ማተን። ራብዓይ ሽዑኡ ምርሒት ተቐቢሉ። እስኪ ራብዓይ እንታይ ተቐቢሉ? እስኪ ንገሩኒ። ምርሒት ተቐቢሉ። እንታይ ድብል? ነቢ ካብ መንጎኦም ተሲኡ፣ ድምፂ ኣምላኽ መጺኡ፣ ኣጆኹም ድብል ድምፂ መጺኡ። ሽዑ ነዚ ቅድሚኹም ዘሎ ጸላኢ ትገጥምሉ መንገዲ ኢሉ መርሆ ሂብዎ። ኢየሱስ ክርስቶስ ጎይታ እዩ። እቲ መርሆ ድማ እንታይ ነይሩ እንተ ደኣ ኢልኩምኒ፣ ነዚ ቅድሜኹም ዘሎ ሰራዊት ብብረትን ብጠመንጃን ኣይኮንኩምን ትገጥምዎ ኢሉ። ተሪኡ ዘይፈልጥ ሓደ ዓቢ ምስጢር ነጊርዎም። እግዚኣብሔር ይመስገን። ግን ኣነ ዝገርመን ትፈልጡ ዶ? ዝሓለፈ እውን ንእሽተይ ተንኪፈልኩም ነይረ። ንጉስ ኢዮሳፋጥ ዝወሰዶ ስጉምቲ ግን ዋው! ቅድሚኡ ተገይሩ ኣይፈልጥን እዩ። ብድሕሪኡ እውን ኣይተጻሕፈልና። እዚ ንጉስ እዚ ግን እንታይ ገይሩ ደኣ ኢልኩምኒ? ድምፂ እቲ ነቢይ ምስ ሰምዐ፣ ድምፂ ኣምላኽ ምስ ሰምዐ፣ ምርሒት ምስ ተቐበለ፣ ነቲ እተቐበሎ ምርሒት ክገብሮ ብጣዕሚ እዩ ደፊሩ። ተረዲኹም ዶ? ሽሾ ድኾነ ሰራዊት ከጽንቶምን ከጥፍኦም ኢሉ ተኣኪቡ እናመጸ እንከሎ፣ እዚ ናይ ኣምላኽ ሰብ እዚ ግን እንታይ ገይሩ ደኣ ኢልኩምኒ? ጻዕዳ ኣልባስ ዝለበሱ። እስኪ ጻዕዳ ኣልባስ በሉ እስኪ። ጻዕዳ ኣልባስ ዝለበሱ፣ ምሕረቱ ንዘለኣለም ይነብር እሞ፣ ንኣምላኽ ሰማይ ኣመስግንዎ ኢሎም ድዝምሩ፣ ድዝምራ። ተረዲኹም ደለኹም? ኣበይ? ቅድሚ ሰራዊት ከማን ኣይገበረን። እቲ ታሪኽ ኣንበብዎ ኢኹም፣ ግዜ ስለ ደይብለይ ኣምላኽ ይመስገን። ሃሌሉያ። ኢየሱስ ክርስቶስ ጎይታ እዩ። ናብቲ ዋና ሓሳበይ ይኣቱ ኣለኹ ሕጂ ማለት እዩ። ፍቕዲ 20 እንታይ ይብል ሽዑ? ንጽባሒቱ ኸኣ ኣንጊሆም ተንሲኦም ናብቲ በረኻ ጠቋዕ ወጹ። ክወጹ ከለዉ ድማ ዮሳፋጥ ደው ኢሉ በሎም፣ ኣቱም ይሁዳን ኣብ ኢየሩሳሌም እትነብሩን ስምዑኒ፣ ብእግዚኣብሔር ኣምላኽ እመኑ እሞ ጽኑዓት ክትኮኑ ኢኹም፣ ብነቢያት እውን እመኑ እሞ ክቐንዓኩም እዩ። ርኢኹም፣ ምስቶም ህዝቢ ምስ ተማኸረ ኸኣ ንእግዚኣብሔር ዝዝምሩ ራእዩ። ንቅዱሳት ኣልባስ ለቢሶም ድማ ቀቅድሚ ሰራዊት ክወጹ ከለዉ ዘመስግንዎ ሰባት ኣቖመ። ምስጢር። እስኪ ምስጋና ሃሌሉያ ምስጢር እዩ እስኪ በሉ። ኣምላኽ ይባረኽ። ንኣምላኽ ምምላኽ ምስጢር እዩ በሉ። መለኮት እዩ። ታራ ነገር ኣይኮነን። ንስኻ ደው ኢልካ ንኣምላኽካ፣ ኣሜን፣ ኣብ ጸልማት ተስፋ ኣብ ዘይብሉ ነገራት ምስቅልቅልቅል ኢሎም ከለዉ፣ ተረዲእኩምኒ? ንስኻ ግን ኢድካ ኣልዒልካ፣ እግዚኣብሔር ኣምላኽ ተመስገን፣ ዓቢ ኢኻ ንስኻ። ናይ ምስጋና መዛሙር ኣምጺኻ፣ በቃ፣ ኣሜን፣ በቃ ተምልኾ፣ በቃ ዓቢ ኢኻ ትብሎ። ኣንበሳ ማለት ከምዚ ናትካ፣ ጅግና ጅግና ማለት ከምዚ ናትካ ትብሎ፣ በቃ ዓቢ ኢኻ ንስኻ ትብሎ። ዓቢ፣ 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 ዓቢ ከለኻሲ ትብሎ፣ በቃ እግዚኣብሔር ይመስገን። ኢየሱስ ጎይታ እዩ። ዝመስለካ የለን ትብሎ። ስቕ ኢልካ ኣምልኾኻ ትጅምር፣ ምስጋናኻ ትጅምር። ዮሳፋጥ እንታይ ገይሩ ደኣ ኢልኩምኒ? ነቲ ናይ ጸላኢ ድምጺ፣ ናይ ጸላኢ ሰራዊት ክሰምዖን ክሪኦን ፍቓደኛ ኣይነበረን። እቲ ግድል ኣብዚ ምዃኑ ይርዳእኒ። በቃ ሰይጣን እንታይ ድብለካ? በዚኣ ጌርካ ጽሎቕ እምበር፣ በዚኣ ጌርክ ጽሎቕ እምበር እንዳበለ ጸላኢ መውጽኢ ኤግዚት እንታይ ክህበና ደል መሲልኩም? ሓጢኣት። መጽሓፍ ቅዱስ እንታይ ይብለና መሲልኩም? ብፍላይ ኣብ ትግርኛና ቁሩብ እታ ትርጉም ጥውይ ድበለት እያ። ኣብ ኣምሓርኛ ግና ኣብ መዝሙረ ዳዊት ምዕራፍ 50 ፍቕዲ 20፣ 21 ከንብበልኩም እየ። ኣምላኽ ይመስገን። ኣብ መዝሙረ ዳዊት ምዕራፍ 50፣ ሃሌሉያ፣ ብፍላይ ፍቕዲ 23 ኣብ ትግርኛ እንታይ ኢሉ? መስዋእቲ ምስጋና ዝስዋኣለይ የኽብረኒ ኢሉ መንገዱ ጥንቅቕ እዩ ድብል። ኣብ ኣምሓርኛን ኣብ እንግሊሽ እንተሪኢኹሞ ግን እንታይ ትብል? ብፍላይ ኣምሓርኛ እንታይ ትብል ደስ ዝብለኒ? የምስጋናን መስዋዕት የሚሰዋልኝ እሱ ያከብረኛል፣ እኔ ደግሞ በዛች በምስጋና መውጫ መንገድ እፈጥርለታለሁ ትብል። ኤግዚት፣ ኣሜን። ካብ ዘለኻዮ መከራ፣ ካብ ዘለኻዮ ሽግር፣ ካብ ዘለኻዮ ጭንቀት፣ ካብ ዘለኻዮ whatever it is፣ መውፅኢ እንታይ እዩ እስኪ ንገሩኒ? ኣምልኾ እዩ። መውፅኢ እንታይ እስኪ ንገሩኒ? ምስጋና እዩ። መውፅኢ እንታይ ትላልኩምኒ? ቃል እዩ። ሰይጣን እንታይ ደል ትላልኩምኒ? ሽዑ ካልእ ኤግዚት እዩ ዝፈጥረልካ። ሽግር ምስ ኣጋጠመካ፣ ኣሜን፣ ኣብ ስራሕካ ድዩ፣ ኣብ ሓዳርካ ድዩ፣ ኣብ ውላድካ ድዩ፣ ኣብ ጥዕናኻ ድዩ፣ ዋትኤቨር፣ ጸላኢ ቀልጢፉ ናይ ሓጢኣት ወይ ድማ ግዝያዊ ኣንቲ ፔይን ክትጥቀም ይደልየካ። እስኪ ኣነ ሓቀኛ መውፅኢ የደሊ እስኪ በሉ። ሃሌሉያ። በቃ እንድሕር ደኣ ኣብዛ ገዛ ሽግር እንድሕር ደኣ ተፈጢሩ ሲ እስኩም እንደለኹም እቲ ኤግዚት ትርእይዎ ደለኹም፣ ኤግዚት ትርእይዎ ደለኹም፣ ኤግዚት ምልክት ኣለና ማለት እዩ። ስለዚ እንታይ ኢና ንገብር ተዳእልኩምኒ፣ ዝኾነ ሓደጋ እንድሕር ደኣ ፈጢሩ እናጎየኻ ናበይኻ ትኸይድ? ናብቲ ጀንዊን ዝኾነ ኤግዚት። ሒዝኩምኒ ኣለኹም? ድሕር ደኣ በዚ ፈቲንካ ኸኒ ትራጸም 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 ትራጸም፣ ግን ክትወፅእ ኣይትኽእልን ኢኻ። ኢየሱስ ክርስቶስ ጎይታ እዩ። እስከ ኣሜን በሉኒ። ኣብ ቀዳማይ ቆሮንቶስ ምዕራፍ 10 ካብ ፍቕዲ 10 ክዛረብ ከሎ ከዓ እንታይ ኢሉ መሲልኩም? ሰብ ዘይበጽሖ ፈተና ኣይበጽሓኩም፣ ካብ ዓቕምኹም ንላዕሊ ክትፍተኑ ኣሓድገኩም እዩ። ሽዑ ሳልሰይ እንታይ ትብል ኣላ? ምስ ኩሉ ፈተናኹም መውፅኢ ተዳልዩልኩም ኣሎ። እስኪ ዘለኽዎ ፈተና እስኪ በሉ። ሃሌሉያ። ብሕጂ ዘጋጥመኒ ፈተና እውን እስኪ በሉ ፕሮፐር ኤግዚት ኣለዎ እስኪ በሉ። ኣምላኽ ይመስገን። እስኪ ፕሮፐር ኤግዚት ኣለዎ በሉ። ሓቀኛ ሕጂ ክነግረኩም ዶ፣ ኣብ ትሕቲ ዝኾነ ይኹን ኩነታት ምርሒት ዘይንደልየሉ ኣብ ሓድሽ ኪዳን ምስጋና መውፅኢ፣ እስኪ ምስጋና መውፅኢ እስኪ በሉ። ኣምልኾ መውፅኢ እስኪ በሉ። ሃሌሉያ። እንታይ መሲልኩም? ናይ ሰይጣን ናምበር ዋን ዓላማ ዶ ክነግረኩም? ናምበር ዋን ታርጌቱ ምስ ኣምላክ ከባእሰካ እዩ ዝመፅእ። ዝኾነ ምስ ኮነ በቃ ወድ የሱስ ሪኢኹም ኣለኹም ዶ? ኣንተ ወይ ሰላም ሪኢኹም ትብል ነይራ። 40 ለይትን 40 መዓልትን ምስ ጸመ እንታይ ኢልዎ? ምጽኢ እንታይ ኢልዎ? ርኢኹም ዘለኹም? እስኪ ጠሚኻ ኣለኻ? እስከ እዚ እንጀራ፣ ነዚ እምኒ እንጀራ ኹም በሎ። ኖ ኖ ኖ ኖ። ቅድሚኣ ደላ እታ ስሊፐሪ እንታይ እያ? እታ ቅድሚኣ ደላ እንታይ ትብል? ወዲ ኣምላኽ እንተኾንካ። እንታይ እዩ ዝብለካ ሽዑ? እስኺ ትዝምሪ፣ እስኻ ትዝምር፣ ተምልኽ፣ ቸርች ትኸይድ፣ እምባ ናይ ጎይታ ጎይታ ትብል። እወ እንተኾንካ ደኣ ከመይ ገይሩ እዚ የጋጥመካ? ከመይ ገይሩ እዚ የጋጥመኪ? ሃሌሉያ። ንኽብሪ እዩ። እስከ ንኽብሪ ድብል ሰብ ኣሎ? ኣምላኽ ይመስገን። እስኪ ንኽብሪ እስኪ በሉ። ኣነ ይብላዕኒ ድብል ሰብ ኣሎ? ኣነ ኣይብላዕኒ ድብል ሰብ ኣሎ? በሉ ተዛረቡ እስኪ ምሳይ ኮንኩም። ዋትኤቨር ካምስ፣ ናይ ኣምላኽ ሰባት ተበሊዖም ኣይተረፉን። ድብላዕ ተተኾን ነይሩ ዳዊት ምተበልዐ። ኣሜን። ዳዊት ምተበልዐ። ካብተን መጓሰ ምሽ ኢሉ ዳዊት ሪኢኹም ኣለኹም? ካብተን መጓሰ ሲ፣ ካብተን መጓሰ ኣንበሳ ብገለ ብገለ በቃ እንዳምለኽኩ ከለኹ ድዩ እንዳዘመርኩ ከለኹ ድዩ ገለ በቃ ፍሉጥ ክራር እናወቃዕኩ ከለኹ ኣዘንጊዑ እንድሕር ደኣ ሓንቲ ሽበን እንተ ደኣ ወሲደለይ፣ ሽበን ትፈልጡ ዲኹም? ሽበን ትፈልጥዋ ዲኹም? ሓንቲ ሽበን እንተ ደኣ ወሲደለይ፣ ሓንቲ በጊዕ፣ ንእሽተይ በጊዕ እንተ ደኣ ወሲደለይ ሲ እንታይ ድገብሮ ኢሉ መሲልኩም? ኣነ ከም ደይብላዕ ስለ ድፈልጥ ኢሉ። ኣነ ከም ደይብላዕ ስለ ድፈልጥ እንታይ ድገብሮ ኢሉ? እስኪ ንገሩኒ። እጎዮ። ኣነ እዚኣ ትገርመኒ። ኣሜን። ወዲ 14፣ እዚ እኮ ወዲ 17 ዓመት እኮ ንጎልያድ ድገጠመሉ እዩ። እቲ እዚ ኩሉ ኣንበሳ ድቢ ድቐትል ዝነበረ ወዲ ክንደይ ዓመት ከሎ ቅድሚ እዩ። ወዲ 14 ድዩ፣ 13 ድዩ፣ 15 ድዩ፣ ዊደን። ኣነ ግን እንታይ ድገብር ኢሉ መሲሉ? ኣታ ሃሌሉያ! ኣይብላዕን እየ ድብል ሰብ ኣሎ? እስኪ ኣይብላዕን እየ እስኪ በሉ። ኣነ ንጸላኢ መርዝ እየ እስኪ በሉ። ኣይብላዕን። ከም ደይብላዕ ስለ ድፈልጥ ኢሉ ዳዊት። ኣሜን። ከም ደይትብላዕ እንድሕር ርግጸኛ ኾንካ እንታይ ኢኻ ትገብር? በቃ ይጎዮ ኢሉ። ሰሙ ወዲ 13 4 ዓመት ሲ ንመን ጎዮ? እስኪ ንገሩኒ። እስኪ ንገሩኒ። ነንበሳ። እቲ ኣንበሳ ኸ እንታይ ይገብር? እዚ እኮ ዋላ ንኽሰምዖ እኮ እዩ በቃ። ፕሬዝ ጋድ። ይሃድም ኢሉ። ምስ ሃደመ ኸ የርክቦ ባበሉ። የርክቦ። ምስ ኣርከብክዎ ኸ ኢሉ። እበኣሰኒ ገለ ኣይኮነን። እንታይ ዳ? ብጭሕሙ ሕዞ። ብጭሕሙ ምስ ሓዝክዎ ኸ? እስኪ ንቐጽል እስኪ። እስኪ ይቐትሎ ባበሉ። ምስ ቀተልክዎ ኸ? ካብ መንጋጉ ፈልቂቐ ውጻእ ኢሉ። ጊልያኻ እኮ ኢልዎ ሳኦል። ኣንበሳን ድብን እንታይ ገይሩ ድብል? ኣህዲሙ እኮ ነው ድብሎ እኮ። እንታይ ድዩ? ቀታሊ፣ ቀቲሉ፣ ሰላሊዕዎም እዩ ድብል። እስኪ ኣይብላዕን እየ እስኪ በሉ። እስኪ ኣይብላዕን እየ በሉ። ኣንበሳ ኣይበልዓንን እዩ በሉ። ሪል ኣንበሳ እኮ እዩ ዳዊት። ከም ኣንበሳ ኣይኮነን። ሰይጣን እኮ እስኪ ከም ኣንበሳ እዩ ዝጓዘም እምበር፣ ኣስናኑ መሊቑ እኮ። ሰይጣን ስኒ ይብሉን እስኪ በሉ። ሲሪየስ የብሉን እኮ። መብልዒኡ ምሊቑዎ። ኣሜን። ጉጤት ገይሩ ድዩ ዋላ ገይሩ ጭኩ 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 ጭኩ። የብሉን እስኪ በሉ፣ የብሉን እስኪ በሉኒ። የብሉን። መጽሓፍ ቅዱስ እንታይ ከምኡ ምሽ ድብል? ሃሌሉያ። የሱሰይ ኩሉ ሳዕ ዝፈትዋ ጥቕሲ ኣላ እዚኣ። ምዕራፍ 2 ቆሎሴ ካብ ፍቕዲ 8 እንታይ እያ ትብል? ብዘሎ ምልኣት መለኮት ብስጋ ኣብ ክርስቶስ ክሓድር ኣብ ቦታ ገይርዎ እዩ። እስኪ ንገሩኒ፣ ሰሚርዎ እዩ። ሽዑ ንሱ ኢሉ ርእሲ ኩሉ ሕልቅነትን ስልጣናትን እዩ። ንስኻትኩም ከ እስኪ ንገሩኒ፣ በቲ ዘይብላዕ ጥራሕ ዘይኮነስ በቲ ድበልዕ። እስኪ ኣሜን ዶ? ተመሊኤ ኣለኹ እስኪ በሎ፣ ጎይታ ይባረኽ። ሽዑ ቀጺሉ እንታይ ኢሉ? ነቶም ሕልቅነትን ስልጣናትን፣ ቅድሚኣ ወደታይ ደስ ዝብለን ጥቕል ኣላ። ነቲ ብሕጋጋት ዝቃወመናን ዝበኣሰናን ብኢድ ዝተጻሕፈ ጽሕፈት ዕዳ ደምሲሱ እዩ ዝብል፣ ኣብ መስቀል ሸንኪሩ ካብ ማእከልና ኣርሓቖ። ነቶም ሕልቅነትን ስልጣናትን ድማ ኣጽዋሮም ገፊፉ ብኡ እናፈከረ ብግልጺ እንታይ ገበሮም እስኪ? ፓብሊክሊ። ሰይጣን ይፈልጥ እዩ። ስኒ ከም ደይብሉ፣ ንዓኻ መብልዒ ከም ደይብሉ፣ ከፈራርሓካ ኢሉ ጥራሕ ከም ዝመጽእ ዝፈልጥ እዩ። እስኪ ኣሜን በሉኒ፣ ሃሌሉያ። ኣይብላዕን እየ እስኪ በሉ፣ ሃሌሉያ። እስኪ በሉ፣ ኣይብላዕን እየ በሉ፣ ሃሌሉያ። ስኒ ደይብሉ ከመይ ገይሩ ክበልዓካ? መብልዒ ደይብሉስ ከመይ ገይሩ በልዓካ? ኣይብላዕን እየ እስኪ በሉ፣ ጎይታ ይባረኽ። ኢየሱስ ጎይታ እዩ። ስለዚ ብድሆታት ከጋጥመና እንከሎ፣ ሽግር ከጋጥመና እንከሎ፣ ገለ ግሎሪ፣ ንገለ ግሎሪ እዩ። እስኪ በቃ ብኡ ድመጽእ ክብሪ ኣሎ እስኪ በሉ፣ ጎይታ ይባረኽ። እስኪ ብኡ ድመጽእ ክብሪ ኣሎ በሉ። ጥራሕ ፕሮፐር ግጠሞ። ጸገምና እንታይ መሲልኩም? ሓጢኣት መውጽእ ትገብር። ኣሜን። ዳዊት እውን ተጋግየ እኮ ኣሎ። ምሽ ፈተና ኣጋጢማቶ ኣብ ሰገነት ክዛወር እንከሎሲ ዒንቱ ቋሕ ተበላስ፣ ጌጋ ርእየን ማለት እዩ። ሕጂ ፕሮፐር ኤግዚት ነይርዎ፣ ከም ዮሴፍ ክሃድም እዩ ነይርዎ፣ ኣይኮነን ድዩ? ንኹሉ ነናቱ መውጽእ ኣለዎ። ዳዊት ግን እንታይ ገይሩ ተረዲኹምኒ? ሓጢኣት ሶሉሽን ደልዩ ማለት እዩ። ደሓር ኣምጺእዋ ንባትሴባ። በቃ ካልእ ጌጋ ምስኣ ደቂሱ። ደሓረይ ጠኒሰ ኢላቶ። ካልእ ኤግዚት ከኣ ሽዑኡ። ንሰብኣያ ካበይ? ካብ ግንባር ነቲ ጀነራል ጸዊዑ ኣምጺእዎ። ኣምጺእዎ ከኣኒ በቃ በል እንታይ ደኣ ፌቨር ገይረልካ ኣለኹ። ካልእ ኤግዚት። ትርእዩ ኣለኹም ዶ እቲ ኤግዚት መውጽኢ እዚ? ካብቲ ኣጋጢምካ ዘሎ ፈተናስ እንታይ ትገብር? ካልእ ጓል መንገዲ። እስኪ ብጓል መንገዲ ትውጻእ እስከ በሎ። ሃሌሉያ! እስኪ ከምኡ በሎ ንጎረቤትካ ደሎ። መዓት ጓል መንገዲ እዩ ደሎ። ኣሜን። ክትከይድ ከለኻሲ፣ በዚያ ጓል መንገዲ ኣላ፣ በዚያ ጽሩቕ በል ገለ ብለ፣ በዚያ ጽሩቕ ኢልካ ውጻእ፣ በዚያ ተውጻእካ፣ ተፈሓናጢርካ፣ ዋላ ተጻቢብካስ፣ እስኪ ፕሮፐር ኤግዚት ኣሎ እስኪ በሉ፣ ጎይታ ይባረኽ። እስኪ በሉ፣ ፕሮፐር ኤግዚት ኣሎ። እዚ ሳይን ረኣየካ ደሎ እስኪ በሉ፣ እስኪ ቋሕ ኣብሎ ዓይንኻ እሞ ረኣየካ ደሎ እስኪ በሉ። ብኡ እዩ መውጽኢ በሉ። ኣምላኽ ይባረኽ። እስኪ ፕሮፐር ኤግዚት በሉ፣ ጎይታ ይባረኽ። እስኪ ምስጋና ፕሮፐር ኤግዚት እዩ። ብድሆታት ከጋጥሙና እንከለዉ ምስጋና፣ ወርሽፕ፣ እዚኦም በቃ እግዚኣብሔር ራይት ዝገበረሎም እዩ። ጎይታ ብምንታይ ወይ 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 ጨኒኽኒ ጨኒኽኒ ገለ ክትብሎ እንከለኻ ምልክት ኣርእየካ ማለት እዩ። ከምዚ ንደቂ እስራኤል በቃ ዝነዱ ትማን ምስ በልዕዎም ሙሴ እንታይ ገይርሎም እስኪ? ብኣሰራ ዝተሰርሐ ሰመን ተኺልሎም ኣይኮነን ድዩ? እንታይ ዝብለካ? ወይነ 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 መርዚ ኣለዎ፣ ወይ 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 ወይ፣ ኣቲ ስቕ ኢልክ እንዶ ረኣዮ ግዳኻ ትበል። ኣሜን። ፕሮፐር ኤግዚት። እስኪ ፕሮፐር ኤግዚት በሉ እስኪ። ልክዕ ናብቲ መስቀል፣ ናብቲ ተሰቕለ ኣሰራ ዝኽሪኡ ከለዉ እንታይ ይኾኑ ነበሩ? እስኪ ንገሩኒ። በቃ ፕሮፐር ኤግዚት። መውጽኢ ኣሎ። እስኪ መውጽኢ ኣሎ። እስኪ ምስ ኩሉ ሰብ ናይ በጽሐ ፈተና ኣይበጽሐካን እዩ። ካብ ዓቕምኻ ንላዕሊ ክትፍተን ከኣ ኣይገድፈካን እዩ። እዚ እኮ ጋራንቲ እኮ። እዚ እንታይ ይገብረ? ዱቢ ዲቢ ዲቡ። ኣሜን። ዋይ፣ እንታይ እሞ ክገብር ኢልኩምኒ ኢኹም? የሱስ ጎይታ እዩ። ኣነ እኮ ውርዙይ ኢለ ገለ ክሰብኽ፣ በቃ ወገኖቼ ገለ ክብል እኮ ደልየ። ግን ሓደ ሓደ ግዜ ፕሬዝ ጋድ በቃ ክትውርዚ ደይገብረካ መንፈስ ኣሎ። ኣሜን ዶ? እሱ ጥራሕ ይወርዚ እስኪ። ኣሜን ዶ በሉኒ። እሱ ጥራሕ ደስ ይበሎ። ኣሜን። ክብሪ ንጎይታ ይኹን። ኢየሱስ ጎይታ እዩ። ስለዚ ፕሮፐር ኤግዚት ኣሎ። ፕሮፐር ኤግዚት። ብድሆ ምስ ኣጋጠመካሲ ፕሮፐር ኤግዚት ኣሎ። እዚ ኸኣ ጋራንቲ እዩ። ኣሜን። ካብ ዓቕምኻ ንላዕሊ ትፍተን ኣይገድፈካን እዩ። ኣሜን ዶ? ሰብ ደይበጽሖ ፈተና ኣይበጽሐ። በቃ ወይ ዛናተይ፣ ዛናተይሲ። እዋይ ፓስተር ስለ ደይፈተንካ እኮ ኢኻ። ኣታንስ ብኣሙይ ሓንቲ ሓፍቲ ኮን ትብለና። ኣታንስ ልብለብ እየ ዘለኹ ኢላትኒ። ዋ። ኖ፣ ኖ፣ ኖ። ምናልባት ብርግጽ ንዓኺ ጳውሎስ ንባዕሉ ዋላ ከምዚ ኢሉ ጽሒፉልና እኮ ጳውሎስ ዓቕምናን ሓለፋ ዓቕምናን፣ በቃ እቲ ፈተናሲ ሓለፋ ዓቕምና ነይሩ ገለ ኢሉ እኮ እዩ። ባዕሉ እኮ ዓቕምና ካብ ዓቕሙ ንላዕሊ ትፍተኑ ይገድፈኩም ነው ኢሉ። ግን ክበጽሓካ ከሎ እንታይ ኮይኑ እዩ ዝስምዓካ? እስኪ ንገሩኒ። ልዕሊ ዓቕምኻ ኮይኑ እዩ ዝስምዓካ። ግን መውጽኢ ኣሎ እስኪ፣ መውጽኢ ኣሎ እስኪ በሉ። There is a proper exit። እሱ ኸኣ እንታይ ይበሃል እስኪ ንገሩኒ። እቲ ሓደ መውጽኢ ንገሩኒ። ሰማይ ዝፈረመሉ እንታይ ይበሃል እስኪ ንገሩኒ። እስኪ እንታይ ይበሃል ንገሩኒ። ምስጋና እስኪ በሉ ዓው ኢልኩም። ምስጋና እስኪ በሉ ዓው ኢልኩም። ኣምልኾ እስኪ በሉ ዓው ኢልኩም። ፕሮፐር ኤግዚት። ኢየሱስ ክርስቶስ ጎይታ እዩ። በቃ ከምኡ ኢሉ፣ ምስ ኩሉ ፈተናኹም መውፅኢ እንታይ ገይረልኩም ኣለኹ? እስኪ ኣዳልየልኩም እስኪ በሉ። እዚ ሕጂ ዕረፍቲ ሂበካ፣ ዋላ እንድድ ከብለካ ከሎ፣ ኣታ እንዳስተን ዝምዓኒ ኣሎ፣ ግን ዓቕመይ እዩ፣ ዓቕመይ እዩ፣ ዓቕመይ። ኣሜን ዶ? ጎይታ ይባረክ። እዋ፣ ኣታ ከምዚ ናትካ እኮ የለን፣ ምስኪና ክሎ፣ ኣታ ኣሎ፣ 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 ኩሉ ከምዚ ኸማ ይፍተን እዩ ትብሎ። ኣምላኽ ይባረክ። ኣኺልካ፣ ኣኺልካ፣ ኣታ፣ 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 መውፅኢ ኣለኒ፣ ኣዳልዩለይ ኣሎ ትብል። እስኪ ኣሜን። መውፅኢ ኣሎ። There is a proper exit። እሱ ኸ እንታይ ይበሃል እስኪ ንገሩኒ። እሱ እንታይ ይበሃል እስኪ ንገሩኒ። እሱ እንታይ ይበሃል እስኪ ንገሩኒ። ኣምልኾ። እግዚኣብሔር ይመስገን። ሽዑ ጻዕዳ ኣልባስ ለቢሶም ኢሉ በቃ። ምሕረቱ ንዘለኣለም ይነብር እዩ እሞ። ኣሜን እስኪ በቃ። ኣሜን ዶ? ሃሌሉያ። ምሕረቱ ንዘለኣለም ይነብር እዩ እሞ ንኣምላኽ ሰማይ ኣመስግኑ። በቃ ጻዕዳ ለቢሶም they started to worship God, to glorify him, to honor him. Praise በቃ። በቃ ደሚቑ። ጸላእቶምሲ ተጋግዮም ቦታ ድመፁ መሲሎም ኮይኑ ይስምዓና ኣነ። በዚ በቃ ኖ፣ በዚ ሲ በቃ ቃታ ሒዝካ እንዳበልካ እንዳበሉ መፂኦም ሲ ተረዲእኩም ዘለኹም? ኣብቲ ጎቦ፣ ኣብ ፂፅ ዝበሃል ጎቦ ቅልቅል ተበሉ ሲ፣ ጻዕዳ ኣልባስ ለቢሶም እንታይ ድብሉ እስከ ነገር? ምሕረቱ ንዘለኣለም። ዜማ እስከ ንግበረላ። ምሕረቱ ንዘለኣለም ይነብር እሞ ንኣምላኽ ሰማይ ኣመስግንው። Praise God። ኣሜን። ምሕረቱ ንዘለኣለም ይነብር እሞ ንኣምላኽ ሰማይ ኣመስግን። እንደወረደ ይዝምሩ እንዲኹም። ምሕረቱ ንዘለኣለም ይነብር እሞ ንኣምላኽ ሰማይ ኣመስግንው፣ ኣመስግንዎ፣ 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 ኣመስግንዎ። እልል በልሉ። ኣዝማች ክንገብረሉ። ኣሜን። እልል በልሉ፣ እልል በልሉ፣ ኣመስግንዎ። እልል በልሉ፣ ኣመስግንዎ። እልል በልሉ። ኣማን ብኣማን፣ ኣማን ብኣማን፣ ኣማን ብኣማን፣ ኣማን ብኣማን፣ ስቦ፣ እቦ። ሃሌሉያ። ኣሜን። ኣሜን። Praise God። Proper exit። Proper exit። እና ጸላእቶም ድንግርግር ስጋዕ ድብሎም። በቃ ጸላኢኻ ክትበኪ እናተጸበየካ ኣይኮነን ድዩ? ከተልቅስ እናጸበየካ ከሎ በቃ እሮማ ይበል፣ በቃ ሕጂ ደኣ ኣኺልካ እዩ ኢሉ ክጽበየካ ከሎ፣ ንስኻ ኸኣ ጻዕዳ ኣልባስ ለቢስካሲ ኣማን ብኣማን ትብል። ኣሜን። በቃ ምሕረቱ ንዘለኣለም ይነብር እዩ ትብል። ጸላኢ ይደናገር እስኪ፣ ምስጋና እስኪ በሉ። ኣሜን። ንጸላኢ የደናግሮ ይበሉ። በቃ ንጸላኢ በቃ፣ ምክንያቱ ሰብ ድሕር ደኣ ተቆንጢሱ ከእዊ ኢኻ ትጽበ ኣይኮነን ድዩ? ድሕር ደኣ እሱ እኮ ጽብበልካ እዩ ደሎ፣ በቃ መሸንቆቓ እናገበረ። እግዚኣብሔር ግን እስኪ ክብሪ ኣለዎ፣ መውጽኢ ኣለዎ እስኪ በሉ። ኣሜን። ብጣዕሚ እዩ ደገርም። እቲ ቃል እንድሕር ደኣኒ ኣንቢብና ቀጺልናዮ፣ ኣብቲ ጽሑፍ ክመልሰኩም እየ። ካልኣይ ዜና ምዕራፍ 20። እግዚኣብሔር ይመስገን፣ ናብ ምውዳእ ገጸ። ካልኣይ ዜና ምዕራፍ 20። ለሰ በረካ። እግዚኣብሔር ይመስገን። ኣሜን። ሽዑ እንታይ ይብለና? ክዝምሩን ክውድሱን ምስ ጀመሩ ኸዓ ነቶም ናብ ይሁዳ ኢሎም ዝመፁ ደቂ ዓሞንን ሞኣብን፣ ኣሜን። ብመሰረቱ ናበይ ኢሎም እዮም መፂኦም? እስኪ ናብ ይሁዳ። እስኪ ይሁዳ በሉ እስኪ። ይሁዳ ማለት እንታይ ማለት እዩ? እስኪ ይሁዳ ማለት እንታይ ማለት እዩ? ናብ ምስጋና ይምጻእኒ በሉ እስኪ። ጎይታ ይባረኽ። ጸላኢ እዚ ናብ ምስጋና መጺኡስ the end ማለት እዩ። ናብ ይሁዳ ድመጹ ተረዲኹም፣ ደቂ ዓሞንን ሞኣብን ነቶም ናይ ከረን ስዒርን እግዚኣብሔር ድቡቓት ኣምጽኣሎም እሞ ተሳዕሩ። በቃ እስኪ ብምስጋናይ ዝሰርሑ ድቡቓት ኣለዉ በሉ እስኪ። ድቡቓት እንታይ ማለት እዩ? ድቡቓት እንታይ ማለት እዩ? ሕቡኣት በቃ። ከምቲ ብዘመን ኤልሳእ ርኢኹሞም ዘለኹም፣ ብዘመን ኤልሳእ ኣብቲ መንፈሳዊ ዓለም ዝነበሩ ኣፍራቃ ሓዊ ሓዊ ዝጨኑ ሰረገላ ፈረስ ባ ሰረገላ ሓዊ ማለት እዩ። ኣይኮነን ድዩ? ኤልሳዕ በቃ ሰራዊት ሶርያ ምስ ከበብዎም፣ ክፍለ ሰራዊታት ዋላ 10 ክፍለ ሰራዊት ይኹኑ ዋላ 100 ክፍለ ሰራዊት ይኹኑ ደለዎ ጽዋር ዕጥቕ ንኤልሳዕ ምናምን ኣይኮነን። ኣይኮነን። እቲ ጋሻ ዛግሩ ግን እንታይ ይብለና? እቲ ናቱ ሰዓቢ ግን ሰንቢዱ ይብለና። ሽዑ ልቡ ምስ ተንበድበደት ምስ ተጨነቐ ኤልሳዕ እንታይ ገይሩ ዳልኩምኒ? ከረድኦ ይክእልኒ። ሓንቲ ኣማራፂ ዘላቶ ዕንጭ ክፈት ጥራሕ። በቃ እግዚኣብሔር ኣምላኽ ዕንጭ እዚ መንእሰይ ዝኽፈት ምስ በለ ክፍት ምስ ኣበለሉ በቃ እስኪ ኣሜን፣ እስኪ ምስጋና እስኪ በሉ ኣሜን። ድቡቓት እዩ ዘምፅእ እስኪ በሉ ኣብቂ። በቃ ዘይረአ ኣብዚ ንሳቶም መሸብሽቡ በቃ ድቅ ዝበለ ኣምልኾ ኮይኑ ኣምላኽ መስገነ ዘይረአ መፂስ ኩቻ ኣብሎም በቃ ችያ ኣብሎም ማለት እዩ። ኣሜን። ዘይረአ ምስ ዘይረአ ከመይ ጌርካ ትዋጋእ? ኩዋ ተበልዎም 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 ረፍ ድቡቓት ኣምፃሎም ተሳዕሩ። ሽዑ ከዓ መሊሶም ኣምልኾ ምስ ቀየሩ ከዓ ካልእ ሲስተም ከዓ እግዚኣብሔር ተጠቒሞም። እቲ ካልእ ሲስተም ከዓ ኣንብቦ እንታይ ይብል? ፍቕዲ 23 ከዓ እቶም ደቂ ዓሞን ሞኣብንሲ ነቶም ኣብ ከረን ስዒር ዝነብሩ ክቐትልዎምን ከጥፍእዎምን እንታይ ገበሩ? ተንስኡ። ካልኣይ ሲስተም ከዓ ኣምፅኡ። በቃ ኣይ መላእኽቲ የዕርፉ ኢልዎም። በቃ ጀስት ሪላክስ ኩኑ ኢልዎም። ንሓድሕዶም እስኪ ንሓድሕዶም ጸላእተይን ወደርተኛታተይ ንሓድሕዶም እንታይ ኮኑ? ተዛብዑ እሞ እንታይ ኮኑ? እስኪ ንገሩኒ። ወደቁ። ካልኣይ ሲስተም ኣምፂኻ እስኪ ንሓድሕዶም ከዓ ኣብ ኣምላኽ ሪሞት እስኪ ሓንቲ ሪሞት ኮይ ጥውቕ ኣብል ምሽ ትሪኦ ዘለኻ ምሳኻ ተሰሊፉ ኣጆኻ በቃ ኣነ ክስዋዕ እስኻ ጸኒሕኻ ገለ ክትብሎ ዝጸናሕኻ ሲ ድሓር ከዓ ጥምት ተበልካዮ ሲ ስጋ ዓሞት ጸላኢኻ ኮይኑ ጸንሕ። ወይ ንዓኻ ዲ ኣነ ክስዋዕ እስኻ ጽናሕ ክብለካ ጸኒሐ። እወ ንዓበል ንዓበል ክሓርደካ እየ ትብሎ። እግዚኣብሔር ሲ ሓንቲ ሪሞት ጥውቕ ምስ ኣበለስ ኣረኣይኦም እንታይ ኾኑ መሲልኩም? ቅይር እስኪ ኣብ ሪሞት ኣምላኽ ጸላእተይ እስኪ በሉ ኣሜን። ኣብ ሪሞት ኣምላኽ እዮም እስኪ በሉ። ኣነ ግና እስኪ በሉ ሃሌሉያ ከምልኽ እስኪ በሉ። ኣነ ግና እስኪ በሉ በልዎ። ክስውዕ መስዋዕተይ ምስጋና ኣይደኸምኩን ኣይደኸምኩን ከምልኾ የገና ኣሜን። ክስውዕ መስዋዕተይ ምስጋና ኣይደኸምኩን ኣይደኸምኩን ከምልኾ የገና። ጎይታ ይባረክ። በቃ እግዚኣብሔር ሲስተም እናቀየረ ንጸላእትኻ እንታይ ጸጥ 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 ኣብሎ። ኢየሱስ ጎይታ እዩ። ኣንብቦም ሽዑ እንታይ ብለና መሲልኩም? ቀጺሉ ደስ ይብል። ሽዑ ነቶም ኣብ ስዕር ዝነበሩ ከዓ ካልእ ሲስተም ካምፅኡ ምስ ወድእዎም ድማ ንሓድሕዶም ክጣፍኡ ተሓጋገዙ። ንሓድሕዶም ክጥፍኡ እንታይ ገብሩ? ክጣፍኡ ሲ እንታይ ኮይኑ ሾኻ ካልምልስ ሾ በጃኻ ኣነ ክንደኻ ክመውት ስኻ ጽናሕ ገለ ዝነበረ ክሓርደካ ክጥፋእካ ድሓርካ መወዳእታ ኸኒ በጃኻ ኣባታይ ግበረኒ ቅተለኒ። ተሓጋገዙ እኮ እዩ ድብል። ከጥፍኣካ ሲ ኣነ ዶ ቅድም ከጥፍኣካ ሽዑ ንዓይ ከተጥፍኣኒ? እስኪ ንጸላእተይ ውዥንብር እዩ እስኪ በሉ። ጎይታ ይባረኽ። ኣምልኾ እዩ እስኪ በሉ። ምስጋና እዩ እስኪ በሉ። ንጸላእተይ ውዥንብር እዩ። ግዜ የብለይን። ጎይታ ይባረኽ። ፍቕዲ 25 ሽዑ የሳፋጥ ነቲ ህዝብን ኢሉ በቃ ምንም ከይገበሩ ሽዑ መዘምራን በቃ ኣምልኾ ወዲኦም ኣምላኽ ይባረኽ። በቃ ልብስኹም ኣውፅኡ ሪላክስ ኩኑ ናብ ምርኮ ክንከይድ ኢና ኢሎም። እስኪ ምርኮ እስኪ በሉ። በቃ ጸላኢ እንተ ደኣ ክሰርቕ ተታሒዙ ክንደይ ዕጽፊ ድኸፍል? እስኪ ሸውዓተ ዕጽፊ በሉ። ሸውዓተ ዕጽፊ። ኣነ ዝገርመኒ ሲ እግዚኣብሔር ኣብኡ ዝሰንደወሎም በረኸት ነይሩ እዩ እምበሪ ከመይ ጌርካ ምርኮ ክትማርኽ እዚ ኩሉ ሰራዊት ይሁዳ ብምሉኡ በቃ ካህናቶም ኩሉ እዩ ተሰሊፉ ነይሩ። ትፈልጢኹም ምሽ? ካህናት ነይሮም፣ ነቢያት ነይሮም፣ መዘምራን ነይሮም፣ ሰራዊት ነይሮም። ኪዱ ግፈፉ ተባሂሉ። ካብ ንጎት ሒዝካ ሲ በቃ ተኣከብካዮ እዚ ወርቂ። ኣሜን። ተኣከብዎ ነዚ ዲያመንድ፣ ተኣከብዎ፣ ተኣከብዎ ኩምራ በቃ እስኪ ኣሜን። ምርኮ ክትእክብ ሲ ትደክም? እስኪ ንገሩን እሞ ኣዋርቕ ክትኣሪ ትደክም ይመስለኩም ዶ? እቶም ሰራዊት ሲ I'm sorry፣ ኣነ ብናተይ መግለፂ ንውግእ ክትከይድ ከለኻ ሲ ወርቂ ሒዝካ ትኸይድ ዲኻ? ሒዝኩም ወርቂ ተሰሊምካ ዲኻ ትኸይድ? ካራባታ ጌርካ ተረዲኦም እንደለኹ ሱፍ ለቢስ ከምዚ ዲኻ ትኸይድ? ንበቃ እኒኦም ንውግእ ዝጠቕመካ እንታይ ኢኻ ትስከም? ዝኣልኩምን ይሄ ንገሩኒ። ስንቂ ጥራሕ ኢኻ ሒዝካ ትኸይድ። ብዝተኻእለካ መጠን ኣነ ወተሃደር ኩላህና ወተሃደራት እንዲና we know it። ካበይ ደኣ ይመፅኡ እስኪ ንገሩኒ። ካበይ ይመፅኡ? ካበይ ደኣ ይመፅኡ? እስኪ እዚኣስ ዮኒ ተዛርባ ክሰምዓ ኣለኒ። Praise the Lord። ኣቤት እግዚኣብሔር ክባርኾም ዘልየስ ኣምሊኽኩም እንዲኹም እወ፣ ኣመስጊንኩም እንዲኹም እወ። እዚ ናይ ካብ ጸላኢ ተረኽበ ጥራሕ ኣይኮነ ኢሎም፣ ካብ ሰማይ ከዝንበልኩም እየ ድበሎም ኮይኑ ይስማዓኒ። እስኪ ካብ ሰማይ ዘንብ ኣሎ እስኪ በሉ፣ ኣምላኽ ይባረኽ። ብምስጋናይ እስኪ በሉ ኣሜን። ሙሉእ መዓልቲ ክገፍዎም ውዒሎም፣ ኡፍ፣ በቃ ደኺምና ኢሎም ኣኪቦም፣ ገቦ ድዮም ሰሪሖሞ ትዋረቕ፣ በቃ ዲያመንታት፣ በረኸታት፣ ክዳውንታት። The next day ከዓ እንታይ ክገብሩ ከዱ እስኪ ንገሩኒ። ምርኮ ክእክቡ። ሙሉእ መዓልቲ ምርኮ ክእክቡ ኢሎም ከዓኒ፣ ኡፍ ኢሎም ከዓ ደኺሞም ከዓ ገዛ መለሱ። ሳልሳይ መዓልቲ ከዓ እስኪ ብስም የሱስ ኣምላኽ ደይውዳእ ምርኮ እስኪ ኣሜን በሉኒ። እስኪ ደይውዳእ በረኸት እስኪ በሉ ኣሜን። እስኪ ንረባሓዩ እስኪ በሉ ኣሜን። ሕጂ ንዮሳፋጥ እዞም ነገስታት እዚኣቶም ህያብ ይኮኑን? እስኪ ህያበይ እስኪ በሉ ኣሜን። ኣነ ይብላዕኒ፣ እስኻ ግን ህያበይ ገብረካ ኣምላኽ ኣይኮነን ድዩ? ጎልያድ ሲ ክብል ከሎ ንዳዊት ደቂ እስራኤል ከት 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 ኮረር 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 እዮም ድብሉ ብርሃፅ ኣይኮነን ድዩ? ዳዊት ምጽእ ኢሉ ተራእየስ እዋይ፣ እታ እንታይ ብርኺ መዓልቲ ኢልዎም። ብኽንዲ ገሊኡ ህያብ። ውይ፣ ጎልየ፣ ጎልያደይ ገለ ኢሉ። ከምዚ ዓይነት ህያብ ኣሎ ድዩ ኢሉ። እንታይ ድብል ዘሎ ኢልዎም፣ ከምዚ ከምዚ። ንጉስ ተስፋ ብተስፋ እዩ ገይርዎ ዓዲ። በቃ ብመቃልዑ ገይሩ፣ ሓደ እኳ ነዚ ፍልስጤማዊ ዝገጥም እንተ ደኣ ተረኺቡ፣ እዩ ድብል። ተርኮሽ ድብል የለን። እስኪ ንመን ተዋህበ ጊፍቲ? እስኪ ንገሩኒ። ናይ ዳዊት እዩ በቃ። እግዚኣብሔር በረኸትካ ኣዳልየልካ ኣሎ። ኣሜን። መን ፈልጥ? በቃ፣ መን ሓስቡ? እግዚኣብሔር ሲ ብጎልያድ ገይሩ ሲ ንዳዊት ባርኾ ኢሉስ መን ሓስቡ? እስኪ እዚኦም ሲ ደቂ ዓሞን፣ መኣባውያን፣ ኣብ ከባቢኦም ዘሎ ኩሎም ነገስታት ሲ ክመፁ ከለዉ እኮ ከፅንትዎም፣ ካብ ገጽ ምድሪ ክሓክዎም እዮም መፂኦም። ግን እንታይ ነይሮም እስኪ ንገሩኒ? እንጀሮም እስኪ፣ እንጀሮም እስኪ በሉ። እንጀሮም ጥራሕ ደይኮነ ሲ በረኸቶም እስኪ፣ በረኸቶም እስኪ በሉ። ድሓር እንታይ ድዮም ኢሎሞ እቲ ቦታ? ለሰ በራካ ኢሎም። በቃ ለሰ በራካ። ኣሜን። እስኪ ዘጋጥመኒ መከራ በሉ እስኪ፣ ክውሕጠኒ ይኮነ። ከምኡ ዶ ይኮነን? ሸውዓተ ዕፅፊ እንደ ድምሽ ኢሎም ሚሳኤል፣ ኣዛርያን ሃናንያን በቃ ኣይንሰግድን ኢና ምስ በሉ፣ ይመስለካ ድዩ? ተሓውሲ ልኹምፅ ከብሎም እዩ ድመስል። እስኪ በረኸቶም ነይሩ እስኪ በሉ። ኣብ ኣውራጃ ባቢሎን እኮ እዮም ተሸማ፣ ኣብቲ ሄድኳርተር። ኣሜን። ኣብ እግዚኣብሔር ኣብቲ ሄድኳርተር ክሸመካ ክደሊ ከሎ ሲ ኣሰራርሑ ድንቂ እስኪ በሉ፣ ድንቂ እስኪ በሉ። እስኪ ዝሓልፎ ዘለኹ ጎደና እስኪ በሉ፣ ኣይበልዓንን ይበሉ፣ ኣይውሕጠንን ይበሉ። ምኽንያቱ በሉ እስኪ ኣምላኽ ይባረኽ። ምስጋና ኣለኒ እስኪ በሉ፣ ኣምልኾ ኣለኒ በሉ። ንበረኸተይ ክቕየር እዩ እስኪ በሉ። ካብ ዘለና ንተስእ። ሃሌሉያ። እስኪ እዞም መዘምራን በቃ መዝሙር ደለዎም እዮም ድመስል ደለዎም። ጎይታ ይባረኽ። እሺ፣ ሃሌሉያ። እስኪ ንጎረቤትኩም በቃ ሃግ ሓዝዎም፣ ሰላም በልዎ። በቃ እዚ ጋጢምካ ዶ እንታይ ትሓልፍ ኣለኻ ኣይፈልጥን እየ በልዎ። ሓደ ነገር ግን እፈልጥ በልዎ። ርግጸኛ ኮይነ ክነግረካ። በረኸትካ ይበልዎ። እስኪ በረኸትካ ይበልዎ። ጥራሕ በልዎ። ሃሌሉያ። ሓቀኛ ኤግዚት ኣይትስሓታ። ሓቀኛ ኤግዚት ኣይትስሓታ። ንሳ ኸዓ እንታይ ትበሃል በልዎ እስኪ። ምስጋና ኣምልኾ ትበሃል። ኣይትመስልን እያ በልዎ። ግን ማስተር ኪ እያ በልዎ። ማስተር ኪ ኣብኣ ደላ። መፍትሕ ኣብኣ ደላ። ኣኪብካ ዘይትውድኦ በረኸት ኣብኡ ኣሎ በልዎ። ኣብኡ ኣሎ በልዎ። ሓንቲ ነገር ጥራሕ ግበር። እታ ተድሊ ሓንቲ ነገር እያ። ካብ ምስጋና ኣይትጉደል። ካብ ኣምልኾ ኣይትጉደል። ካብ ምስጋና ኣይትጉደል። ካብ ኣምልኾ ኣይትጉደል። እዚ ዓመት እዚ በልዎ፣ ናይ ኣምልኾ ዓመት እዩ። ናይ ምስጋና ዓመት እዩ። ሃሌሉያ! እስከ እልልታ ደለዎ ንእግዚኣብሔር ኣምጽእ ክብሪ።